Mount of Olives has been Jerusalem's eastern border and a praying site since the times of King David. It is one of the most famous observation points in the world. Christians, Jews, and Muslims all imagine themselves standing here, absorbing the beauty and the holiness of the city. This is where Jesus of Nazareth entered the city riding a white donkey, as prophesied in the book of Ezekiel. This is where Christ foretold his gloomy prophecy about the destruction of the city and the temple located in the city center. At the entrance to the church, built in 1955 on the remainders of a Byzantine church from the 5th century, the building holds the remains of the Russian Grand Duchess Elizabeth Fyodorovna, who was put to death with the rest of the Tsar's family by Bolshevik rebels in the 1917 Red Revolution. ላና ወፊርና አቱ ለከሰባቴና ከምዝ መሰለ ሽሻይ አብሄላት አመት ናአመት ናይ በሐቃኔ በሐቂ የድቆ ነዝ ማህበር በአንድነት በሐንቲ አካል እሞ ፍሁ መስዋዕ ናይ በሐቂ ክብርት መስዋዕቱ ለእግዚአብሔር መንፈስ የዋህ እሞ በትህትና እሞ በህያት ጸጋ አኒ ናይ በሐቂ ዝምስገን ከመይ እንተይልኩም ካብ ኣሽሓት ኣሽሓት ካብ ኣሽሓት ኣሽሓት ካብቲ ንዝገርኩምዎ ዘለኹ ናይ ብሓቂ ዘለ ነገራት እዩ ንሕና ሳልሳይ ዓመት ድዩ ኣብዛ ዓዲ ኣብ ዘለና ዝእዋንስኒ ኣብ ሓንቲ ንእሽተይ መዋዕቲ እያ ተጀሚራ ካብኣ ኣትሒሽኩም ስኒ ክሳዕ ሕጂ ስኒ ብዘይ እፋደት ዘደንቕ ነገራት ማለት እዩ ስለዚ ሕጂ እግዚኣብሔር ክብሪ ይሃበልና እዚ ገርኩምዎ ዘለኹም ኣነ ብዙሕ ዘረባ ክእለት የብለይ እቲ ዘረባ ተገብአ ግን ዓቕሚ ሕፅር ስለ ዝብል በቲ ዓቕምኻ ግን እተዛረብካ ከዓ ስቕ ምባል ከዓ ባሕ ስለዘይብለኒ ማለት እ በር ክኢላ ዘረባ ኣይኮንኩና እዚ ተገብረ ተገይሩ ዘሎ እግዚኣብሔር ካብ ዘለዓልኩምዎ ይተካኣልኩም ዘይተረእየ ሽሻይ ስውር ወእንዘ ስውር እምንየ ብስውር ከዓ እግዚኣብሔር ይህብ እዩ ንኸመይ ነቲ ብሓቂ ዝኸይድ ኣብ ሓደ ፅሑፍ ከዓ እንታይ ኣሎ ምስለኩም ንዝለመነ ሰብ ኩሉ ይወሃቦ እዩ ኣብ ወንጀል ከዓ እንታይ እዩ ዝለመነ ይወሃቡ ዝኩሓፍሐ ይረሓውሉካ እዩ ንእግዚኣብሔር ዝለመነ ሰብ ኩሉ ሻዕ ዝደለዮ ኣይስእል ስለዚ በዚ ናይ ጭርቆስ ኣብ ሰለስተ ዓመት እዩ ኣዲኡ ንሰዲኡ ኮይኑ ኣብቲ ሓዊ ኣተወሞ ብሕፅር ዝበለ ቃላት ኣደይ ኣብዚ ሓዊ እዚ ክንኣቱ ኢና ሕጂ ግን ቀጥበል ኢልዋ ሰለስተ ዓመት እንታይ ይፈል ይቃውንቲ ከም ዝብልዎ ማለት እዩ በዚ ናይ ጭርቆስ እዚ እጅ እንታይ ኮነ ስምኢትነት ፈፀመ እዚ ናይ ጭርቆስ ዝግበር ናይ ስምኢትነት ማለት እዩ ሰማይቲ ማለት ዞሙ ዶሙ ዝከዓወን ማለት እዩ በቲ ሓደ ከዓኒ ናይ ጆርጅስ ሰማይት ጆርጅስ እውን ከምኡ ዶሙ ደብሰሰ ወዘረው ስጋሁ ከም ሓመድ ኣዝርዮም መስኡ እንደገና ሓድሽ ስጋ ኮይኑ በቑሉ ከዓኒ
حجون زاد بلوكم دلو كاب عيت حالكم بلو كاب إيت زورو كحل بعد نزين تايو إبزي عبير زهابو كوكب أم كوكب يا إسكوب كاب تحدث بتحدث سب كم زبلت تحدث سب كاب تحدث كم زبلت ما زحفت يكأون تني مسكوب حجي كاب دبلت أدبلت كاب دعبي دعبي أو إلكم من أبوكم مني زوم حواتي كبرن سرتن ششاري لحكم እግዚአብሔር ያበልኝ ጽን ይቆይ ለማሽ Thank you.
Yeah.
ኣንስተይ መሊኡ ሽሻይ ኣሎ ይብለዉ ብሓፈሻ ናይ ብሓቂ በቃ እዚ ዝሕጉስ እዩ ናይ ብሓቂ ናይ ሞ ካብ ዓቅሚ ላዕሊ እዩ የቐልየለይ ናይ ብሓቂ የቐልየልና ናይ ብሓቂ እዞም ማሕበር ከዓ ብልቢ ተሓጒሶም ከምዚ ኢልካ ንመዓል ንሕና ኣንፋለጥ ንኸውን ገለገለ ሰባት እምበር እኳ ኣንፋለጥ ብንምስትንዮም ነጆም ባልና ንላለ ኣሕዋት ንኸውን ከምኡውን ኣሕዋት ኢና ግን ከምዚ ኢና ንመዓልና ናይ ብሓቂ ኢና ሕጉሳት ሓፈሻዊ ከዓ እቲ ማሕበር ናይ ብሓቂ የቐኒየልና እቲ ንዓና ክበኩም ምፃእኩም ናይ ብሓቂ ዕድማትና ናይ ብሓቂ የቐኒየልና ዝለው